እዙይ ሬድዮ ኤረና ድምፅ ራዲዮ ኤረና እዩ። سعود عرب أب أبيات ما أسرت الصنحو العلمي إيرتراويان ناب عدهم سوقيقا منقس إثيوبيا بكل التقراي أبسب أو حقزات زنطفو 25 ناوت أسر حتنياتات كأتو فقيدو حقاو بريزيدنت زيب الله سومال بزقلت أفهم رجع كتكايد بايتو تسقطات محتسينو أرسات زيناكم كتكاتاتو لتصنحكم كبرات سمعتنا زرزراتو يغتصل سعود عرب أبيات ما أسرت الصنحو واسات ميتي إيرتراويان ناب إيرترا كم سوقوقت تحبيرو أثو مابزح لفغنيات بمركب بات عزاتو إيرتراويان مبزحتهم منبر فقط زيت صنحهم كوينهم كاب جيزان جدة دما من ريادن ببوليس تحيزهم أبسفلالي أبيات ما أسرت تهاجر صنحهم مخانهم نزح بريتاز الأخو من جزات الرقاقيتهم أبزوان زدما بكباب بات صعب زركب كم بونشب ما أكلات زقلقل بيت تمرتي تحيزهم كم زلو تفليت الله أب سعود عرب منبر فقدهم زودغة أمايت إيرتراويان كم زلو زفلت كوينو بوزحات كباتهم تهاجر بزي ما أسرتي كوتسو نزهبتهم عدل تتقيمهم ناب سودانن قبطن كوتسو مصنحهم زفلت إيو منقس إثيوبيا أب كل التقراي أب مغراب سب أو حقزات زنطفو 25 ناوت أسر حتنياتات كأتو كم زفقده حورات هاجرات قليتسو أفني حورات هاجرات سيفان دوجاريج إزي منقس إثيوبيا هبوزولو فقاد حدا سقمتي نغد ميتيو دحر مبال إذا دما وصيت نايتي زفلالي حلفت نايتي أهقرا ودب نس منقس إثيوبيا زكايد وزرب مغانو سميرلو يغنم برزي منقس إثيوبيا هبوزولو بزحي فقاد سرحتنياتات سب أو تكالات مسي أب تقراي تغسيتو زلو سب أو قلولاو زدارك كم زي كوني زقلات لعلي سوسا زغونو سرحتنياتات حورات هاجراتن كالو تكالات قبر سنين ناب تقراي نمتاو فقاد كم زحتوتو تفليت الله أب تقراي بسنكتي لعلي سلس سوارح قصيرو زلو كينات تاسات 4 مليون سبات تتصبيتي هتوص ناي مقبر ريتن كالق سب أو حقزاتن كوينو مهلاوم سبات يتغسو يغن مبر منقس إثيوبيا نابتي كلل سب أو حقزات كي أتقل كلي تصنيحو منقسات أمريكان هاجرات إيروبان ناب تقراي سب أو حقزات كأتو كفكد نا منقس إثيوبيا تدقاقا متصوعيت أغريبانيين أب صومال تفتيرو نزولو ناي سلطان هاقواف نمملا بزغلت أفهم رجع ككاد بيت مغرط التحورات هاقرات تمحتسينو اتبيت مغرياب زغربو محتسنتا مرجعان مكياد أمونغوتي سلطانو كاب شمون تلكاتيت ندحاراب كي عزولو فدرالو منقسن مرحتي رسم محدراتن زتك غتصلون تطوعيو حقاو سلطان بريزيدنت محمد عبد الله فارماجو أب شمون تلكاتيت دحر مبقعو اتي بريزيدنت نصومال كم زي وكليم مرحتي رسم محدرات جوبالاندن بونتلاندن زغلصو يكون مبرا قديمو بسوت حمردا اب شمون تلكاتيت مرجع ككير انت زيكيلو اب سلطان صنح فدرالاو منقسي بغيزياونت كقصل كم زغل زتفلالي وغنات صومال يردو لو حقاو سلطانو زبقع بريزيدنت فورماجو تنق زغات يمزولو بوليتيكاو كونتات مرحتي جوبالاندن بونتلاندن مخانوم يوقس ابرسزي متتاو ناي قدام حيلتاتون نتكونتات كم زغادو يملكت إذي بريزيدنت ناي قدام حيلتات زولم أكلات كوانتا زينة صري حد غباتهم منقس كينيا كهون كم زغيلي قمات أبتصدتاو سنكو فتركب سومال إذي تفتيرو زلو ناي سلطان هاقواف نابزبا أسي بوليتيكاو قلولاو زسعب قجتات كي شما تسقيو الله زينا أبزي فتصم راديو إيرنا هكدف أتيم زيت ولد عشل كي ترفه كيم زلو سرعات بيرقالم في الساعة راديو إيرنا كلتشحن عصر شمونتن أب يوغانداويت كتما كامبالا بزنور كل أوان أب قلاوي هوسبيتال إملالس نوركما اتبسفلاليت عناوي أقلقلوت زهبات تكالات بسعتاد سر حاكمي أبزا أنا زملالس الله هوسبيتال زاءت ورلو جيزي نايمشت مالت دحري ساعات شدشت نبرا سلازي نسو كريوم كابز تغوصرو تقلقلتي اتاز دحارت كوينة انت تمزجيبا تسريعا كساب أزيو مسيو كبهال زكاء الجيزي أبزو بوتا غتصنح
ተኽእሎ ነበረ ካብ ብዝሒ ምምልላስ ምስ ሓኪመይ ጽቡቕ ተላሊና ኢና ምስ ምምሳይ ብዝተሓሓዛ ርእሲ ርእሲ ከተማ ሃገሩ ዝኾነት ካምፓላ ምስቲ ብዙሕ ባህ ዘብል ገጻት ህይወታ ንስርቅን ዘረፋን ኣይግበሮ እምበር ክንኡ ንዝቐደ ሓደጋ እውን ቅልዕቲ ምዃና ድማ ብግልፂ ተዘራሪብናሉ ነበርና ንሱ ብዛዕባ እቲ ኤርትራውያን ኣብ ንሓድሕድናን ንገብሮ ምትሕግጋዝን ምቅርራብን ብፍላይ ከዓ ኣብ መውስቦ ዘለና ጽብብ ዝበለ ዓንኬል ማለት ስለምንታይ ምስ ደቂ ሃገርና ጥራይ ክንዋሰብ ከም እንመርጽ ትዕዝብታቱ ጠቒሱ ክሓትት ንኸሎ ብወገነይ በዘለዎም ናይ ናብራ ሓርነትን ድሌትካ ናይ ምዃንን ምንባርን ናጽነትን ከምኡውን ብዛዕባታ ለምለምን ጥዕምትን ከተማኦም ተዛረብኩ ካልእ ከም ህዝብን ብደረጃ ውልቀ ሰባትን ኣዝዩ ዘራኽብ ኮይኑ ዝተሰማዓኒ ባህርያት ናይ ዓደይን ዓዱን ወሰኽኩ ብባህልን ክብርን ሃገረይ ዝሕበን በቲ ኣብ ዓደይ ዘሎ መንግስቲ ከዓ እምብዛ ዝሓፍር ምዃነይ እውን ጠቐስኩ በቲ መንበረ ስልጣን ነዘይ ምርካብ ምኽንያታት እናፈጠረ ኣብ ስልጣን ንዘለዎ ክቱር ፍቕሪ ዘርአየን ንዓመታት ዝተቖጻጽሮምን ፕሬዚደንት ሃገሩ በቲ በዘይካ ቀጽሪ ስልጣኑ ከይትንከፎ ምሕላው ምስ ሰላማዊ ህይወቱ ዝመርሕ ተራ ህዝቢ ቂምን ቅርሕንትን ዘይብሉ ምዃኑ ዝቐናእኩ ክሳብ ዝጥዕም ኣስተማሰልኩ ውልቀ ሰባትን ስርዓታትን ተቐየርትን ተተካእትን እዮም ብሕግን ስርዓትን ምቕያድ እንተኣበዩውን ነበርቲ ንምዃን ግን ኣይከኣሎምን እዩ ካብ ዝብል ሓቂ ተበጊሱ ብዝመስል መልክዕ ኣብቲ ዘሐጉሰኒ ሸነኽ ሃገረይ ዝያዳ ቓልብኡ ብምሃብ ፈተወለይን ተመስጡ ገለጸለይን ካብ ቃላቱ ተበጊሰን ነቲ ጋጣሚ ተጠቒመን ስብከት ክሳብ ዝመስል ነቲ ኣብ ካልኦት ህዝብታት ልሙድ ኣይኮነን ንኤርትራ ከዓ ከም ባህልን ክብርን ብልጫ እዩ ኢለ ዝሓስቦ ነገራት ደጋገምኩ ንኣብነት ሓደ ብጥዕና ይኹን ብገንዘብ ዝተሸገረ ኤርትራዊ ጾርን ሓላፍነትን ናይ ኩሉ ከባቢኡ ዘሎ ወዲ ሃገሩ ምዃኑ ከመይ ኢሉ ከም ልሙድን ግድንን ይውሰድ ሕቶ ፈጠረሉ ኣነን ገዛ ርእሰይ ስራሕ ዘይብለይ ክነሰይ ኣሕዋተይ መሓዙተይን ፍልጥተይን ኣሚነ ወይ ንሳቶም ብዝገብሩለይ ሓገዝ ክንድኡን እናኸፈልኩ ይሕከምን ኣብ ካምፓላ ይነበርን ምህላወይ ተገረመለይ ኣባና እናሃለወካ ንሰባት ዘይምሕጋዝ ንኣባላት ስድራ ቤትካ ዘይምጥዋርን መጉናዕን ንጽጉማት ዘይምድጋፍ ስንፍና እዩ ዝሕሰብ ብሓፈሻ በይንኻ ምብላዕ ነውር እዩ መደርኩ እቲ ባህልን ባህርይን ከም ዝፈተዎ ወዲ ካልእ ሃገር ኮንካ ክትላበሶ ግን ከም ዝኸብድ ድማ ርእይቱ ሃበ ኣብ ነፍሲ ወከብ ዝተረኸብናሉ ንእሽቶ ናይ ምዝራብ ዕድል እንተተረኺባ እዝን ከምዝን ብዛዕባ ሃገራትናን ህዝብታትናን ዝተናኽፍ ዕላል ነይሩና ኣብ መንጎቲ ናብዚ ሆስፒታል ዝተመላለስኩሉ ኣዝዩ ብዙሕ ግዜ ምምሳይ ዘጋጠመኒ እውን ውሑድ ኣይነበረን እሞ ሓደ መዓልቲ ኣዝዩ መስዩ ንስኺ ናይ መወዳእታ ብምዃንክ ከዓ ወዲኤ ስለ ዝኾንኩ ኣብ ክንዲ ኡበር ወይ ታክሲ ትጽውዒ ባዕለይ ከብፅሐክየ በለኒ ክሳብ ክንዲ ውዕለት ይግባአኒ ኢለ ኣይሓሰብኩን እሞ ክቕበሎ ከበደኒ ጸገም የለን ብኡበር ክኸይድ ካበልኩ ንዓይ እውን ጸገም የብሉን ከብፅሐኪ ክእል ቀጸለ ገዛውተይ ግን መንገዲ ኣይኮነን ስለዚ ንዓይ ኣብፅሕካ ኣንጻር ኣንፈት ክትከይድ ንዓኻ እውን ክመሲሕካዩ ንዓይ ጸገም የብሉን
ንዓኺ ግን ሓደገኛ እዩ ብሰላም ኣብ ገዛኺ መብፅሕኪ ንዓይ እውን ኣገድሰኒ እዩ ኣይትሸገር ዶክተር ክሳብ ክንድኡ ዘሻቕል የብልካን መልሰይ ነበረት ኣብ ውሽጠይ ከዓ ካባይ ንላዕሊ ንሱ ምሽቓሉ ዘስተብሃል ኩሉ መሲሉ ተሰማዓኒ ኣይትሻቐል ድማ ወስኽኩ ኩነታተይ ክፈልጡ ንዝደወሉለይ ቀረብተይ ኣሕዋተይ ምዃኖም ነጊረዮ ነይሮ እሞ ካብ ቃላተይ ዝተበገሰ መልሲ ዝሰርሐ ግድን ከብፅሐክየ ኣሕዋትኪ ኣብዚ ከም ዘለኺ ይፈልጡ እዮም ስለዚ ዝኾነ ፀገም እንተጋጢሙኪ ጽባሕ ንጎ እቲ ሽግር ናባዩ ኤምባሲ ኤርትራ ንዓዩ ዝሓትት ኣብ ሽግር ከኣቱ ይደልኒ በለኒ ሰሓቕ ክመልቆ ንደልየ ዋላ እውን ብዛዕባ ገዛእ ርእሰይን ኣብቲ ኣብ ሃገረይ ዘሎ ስርዓት ዘሎኒ ክቱር ጽልእን ነጊረዮ ከለኹ ገና ኤምባሲ ሃገረይ ናተይ ጠበቓ ምዃን እዩ ዝሓስብ ነይሩ ማለት እዩ እቲ ካልእ ገጽ ናይ ክውንነትና ድማ ኣርኣየኒ ኤምባሲ ሃገረይ ኣብዚ ከም ዝመላለስን ምሳኻ ብቐረባ ከም ዝራኸብን እንተዝፈልጥ ነዚ ኣጋጣሚ ንምሕጋዘይ ዘይኮነ ንምጉደአይ ጥራዮ ክጥቀመሉ ዝኽእል እቲ ቤት ጽሕፈት ከይጎድኣኒ ዝጥንቀቐሉ እምበር ከም ጠበቓይ ዝሓስቦ ኣይኮነን ከም ሃዳንየይ እምበር ከም ፀግዐይ ጠሚተዮ ይፈልጥን ኢለ ክነግሮ ደለኹ እንተኾነ ከምታ ዘላታ ትኺድ ዝብል ሓሳብ መፀኒ ኣብቲ ቐዲመ ኣብ ርእሱ ዘስፈርክዎ ኤርትራዊ ጭውነት እቲ ስርዓትን ወኪላቱን ሓበላ ምዃኖም ነጊረ ከየባላሽወሉ ወሰንኩ ስለዚ ከዓ እወ ንሱስ ሓቅኻ ልክዕ ኣለኻ ዘየሸግረካ እንተኾይኑ ሕራይ ኣብፅሓኒ ኣነ ብሰላም ገዛ ይኣቱ ንስኻ ከዓ ካብቲ ኤምባሲየይ ክፈጥረልካ ዝኽእል ሽግራትን ተሓታትነትን ትድሕን ብምባል ክዋሳእ ፈተንኩ ብውሽጠይ ግን ብግምጣሉ ምዃኑ ኣንዳዕዲዐ ፈልጥ እየ ወረት መጀመርያ ካምፓላእቱ ምስ በልኩ በታ ከተማ ካብ ዝሓለፉ ፈለጥተይ ዝተዋሃበትንን ዝተደጋገመትለይን ምኽሪ ካብቲ ኤምባሲ ተጠንቀኺ ትብል እያ ነይራ ንኤርትራ ዘይፈልጣን ዘይ ኤርትራዊን ንዝኾነ ሰብ ምስልን ተግባራትንቲ ኣብ ኤርትራ ዘሎ ስርዓት ከተረድኦ ግን ክንደይ ይኸብድ ኣብ ኤርትራ ጥራሕ እዩ ምስ ኣደ ምስ ሽማግለ ምስ ኩሉ ኣካል ሕብረተሰብ ምስ ዘይተወልደ ህፃን ከይተረፈ ቂምን ህልኽን ዘለዎ ስርዓት ዘሎ ማለት ኮይኑ ካብ ፀቕጡን ዓመፁን ኣምሊጦም የሓይሽዩ ኣብ ዝበልዎ ቦታ ምስ በፅሑ ከይተረፈ ደድሕሪኦም እናኸደ ምስ መሰልቱ እናተሻረኸ ሽግራት ኣብ ምእላም ብልሑ ዘባኽን ብዘጋጥሞም ሽግራት ድማ ተሃኑ ዘውፅእን ዝዘናግዕን እውን ንሱ እዚ ብኤርትራና ዘሎ ኣራዊት ጥራዩ ክኸውን ዝኽእል እነሆ ኣብ ማዕስከራት ስደተኛታት ትግራይ ተዓቂቦም ዝነበሩ ዜጋታት ኤርትራ ካብ ሓደጋ ከምልጡ ቤቶም ሓዲጎም ወፂኦምስ ገና ንዝበኣሰ ሓደጋ ተቓሊዖም ኣለዎ እዚ ዝኾነ ድማ እቲ ቅርዓቶምን ደንበኦምን ሓዲጎምሉ ዝኸዱ ስርዓት ከረኻኽበሎም ዝፈቅድ ስርዓት ኣብ ትግራይ ስልጣን ምስ ረኸበ እዩ ዓለም 20,000 ኤርትራውያን ኣበይ ከም ዝኣተው ተፈልጠን ጠፊኦም ኢላ እናእወየት 20 ናቕፋ ናይ ዝጠፍኦ ሰብ ስምዒት እውን ዘይረኣየ ኣካል እቲ ገባሪ ክፉእ ንሱ እቲ ብኤርትራ ዘሎ ስርዓት እዩ እወ ኣብ ውሽጢ ተዓፅውቲ ኤርትራ ግዜ ከይፈለየ ምኽንያት ከይደለየ ናይ ዝተጠቕሰ ቁፅሪ ዕፅፍ ጣፍ ብዝሒ ዘለዎም ዜጋታት ሰዊሩ ሞቂሑ ጨዊው ቀቲሉ እዩ ስለዚ ከዓ
مطفاء نايزوم 20,000 زيغاتات ناقالو بؤز السحب كويني ترغبن قدايو كويني ترغبن بقندو بعال إدن بعال دليتن نايز سعبين سلزخونه بعبيون علامو سلزخونه قال كابزوم طفيهم زبهالو زلو عبي كم زلو ون سلزفلت عالم ياسيناتو منبر نسوس أيسانو من درو قليهم نخرتتن تميتن قليهم نمأسرتن مسوارن قليهم نمو تحليفو هيبواميو بزحزهم طفيهم عبي كم زاتوي تفلتن زبهالو زلو زيغاتات جن كند بزح حزبي نايتن الزبلا كتماتات إيرترايو كتما ملئتي عبي كم زاتو تاي تفلتن كم مالت كايو شماقلتات قول عسبيتي من اسيات تمهرو ولدي التتقلل ناس زبلت كتما أبي عتيا عبد الرجاء تراس درابيتات أتيو زب أسن زكايا من سرعتك انتاي يحمامو بزي كأراويت النتك انتاي مبالوخ حي شغل إيرتراويان أفقدو شجرن موتن كنك ألعن كلنان كم زيتات زينا كنسمع كلغن التي أب كامبالا زخونة سأجا من تقات إمكي صباح نقوت شجرنا بايو إمباس إيرتران عيوز حتت أب شجر كأتي دليني زوالن حكيمي ذكرني إذا علم تأويل زلا نتي ناي إيرترا سرعت جن زي قد دايو زخونة مسوارنا درعن نايزوم سدتنيا تادك هاجري انت زنغروس سيد أن النت نايتوم أب إيرترا زلو سوى سلطان مسألو ما حقزو دو يخون يرجع لنفسها راديو إيرنا مدام من سياد عبريدي رنا سلام زخبركم سمعتي راديو إيرنا بحفشة بفلاي كأتخطاتلت مدام مأسيات كما يتغنيو حمس كوينو نعخوم يغني أمزبلنا مدبات حيزنا أبساعتنا ترغيبنا لنا كسافت أمي مدبنا مسانا ختصنحو بخبر زعدمكم أخبرت محاريه سنايت أنحوت مدام من سياد عبريدي رنا اتخالق أملاخ أبنبس وكف تحت وعي عرات ككل التسابات كندكس بدرو تنجيرونا حديرو مساي كدكس بس حقوال كموتا كندعز فيخون عراتنا بتسقام وغن زنبره كال عرات تعطي قواس لزنبره كفرقا نتحتي وشيطاء نيرا كلتينا نتعرات تردادينا كنكفلا سلزاقمنا عجا أو ديقنا الله عدلي قد خفيقو خا رأسي بتوشات غير خدكس بزيحني أنا مقابري كواسني إسوني عقلي كيس ببالي زيج النقصبي أبتوشات وغن تعرات تخورمي سنايت قوبو خوينا دكيسا انكريئة كندن باسو يرا خوينا كاب هيوت غاريدات نزلا مسلني متصوتات أخيلو حدا فرد خبرنا تمنخو 10 توالد بحنساب كاب عرات زليلا بمورد أب مدر بيت تخفلي شبد بدبلا انتاي دا أخوينا بحبار تنسين حدا عينة عسن بعد حلم ترأي ونستبرا ورخص عزم اسلاني قربلكو نتا أب عرات مهلاوا بدمت أزرقاقزكو أرسو إيدي حليفة تنكفكوامو أقالو بقى ناباي دحر مكبر أيستسئن دي خدا كل سبكو تسيئي بالتني ناباي كتسئ داي سمعكم كلغن تنسيئكن حتى تكوا فيسكا كو إيتسيئنا فيسكا يسمعكن ديخي فيسكا منيو معسا تسيئكن فيسكا دات مرحينا نفحوا ناتا دمت سمعين اينا تنسيئنا اوه فيسكا بلكو انتاي نت فيسكا سوت إلوني مو حج تسيئنا بليتو انتا اينا هنقبر نسو داي فلتكون قنت مال مشت زهابونا خون بلا تخدينا كنوتسينا سلازي تسيئ ترريلا كترد أن فتنت
ከምቲ ዝሓበረትኒ ከዓ ነቲ ኮምፕላስዮኒ ኣብ ርእሲ ተኸዲንዮ ዝቆኖ ክዳውንቲ ኣብ ነብሰይ ኣትኸዎ ኣሰረን ተኸቲለ ድማ ንግዳም ወጻእኩ ሰዓት 5 ወጋሕታ ኣቢሉ እዩ ነይሩ ካብቲ ጠጠው ዝበልናሉ ኣፍ ደገ ላምፓዲናን በትርን ዝሓዙ መንእሰያት ሓሓሊፎም እናሰልዑ ሰርዑና ብቋንቋኦም ኣብሩኽ ክብል ብነድሪ ጨደረ ሓደ ብድሕሪት ዝነበረ ሰብኣይ ኣብ ዝባነይ ክንዲገለ በትሪ ክዓልም ተፈለጠኒ ኣብሩኽ መሊሱ ብዓውታ ጨደረ በቲ ብርሃን ናይ ላምፓዲኑ ተሓጊዘ ንቅድመይ ቁሊሕ ምስ በልኩ ኩለን ኣብ ቅድመይ ኣብ ብርከን ኮፍ ኢለን ረኣኽዎን እሞ ድሕሪ ማይ ናብ በዓቲ ንዓኣተን መሰልኩ ብቅድሚት ዝነበራ ተንሲአን ክቆፅራ ኣዘዝወን ክልተ ዋልድ ግን ደጋጊመን ይቆፅራ ነይረን ንሕና 18 ጥራሒና ዘለና ሓንቲ ጎዲላትና ኣላ ትብል እታ መራሒት መስርዕ እታ ካልእ እውን ሓንቲ ሰብ ዝያዳ ከም ዘላታ ደጋጊማ ሓበረት ኣብታ ኣነ ተሰሪዐሉ ዝነበርኩ ሪጋ መን ያብዚ ዘላ ኣብዘይ መስራዕ መን እያ ተሰሪዓ ዘላ እናበለ ተማዕተና ሓደ ካብቶም መንእሰያት ኣርሴማ ስመይና ሃሰሰት እታ ጓልታ ጥቕዓራተይ ትድቅስ መን እያ ሙሽማ እታ ትማልኸይ ተዘርበት ዝወዓለት ሓተተታ ነታ ክትቆፅር ዘርፈደት ጓል ሓፊለ ንዓይ ዲኺ በልክዋ እቲ ብቕድሚት ዝነበረ ላምፓዲኑ ናባይ ኣቕንዕ እሞ ኣለልያ ትንስ እውን ዓኺ መስርዕ ከብዚኡ ምሳናይኺ በለትኒ ኣብዚ ኮፍ ኢላ ኸላ ዳዳ ኮለል ክተብለና ረፊዳ ብምባል እቲ ብድሕሪት ዝነበረ ሰብኣይ ሕጂ እውን በትሩ ኣብ ዝባነ ያዕሊቡ ኣብቲ ዝተባህለኒ መስርዕ ክስራዕ ኣዘዘኒ ብኩሉ ማእዝናት ካብ መስርዕ ከይወፃና ከንስጉም ኣባትሮም ብምውጥዋጥ እናሓለውና ጉዕዞ ጀሚርና ናበይ ንኸይድ ኣለና ሓቲተያ ብድሕረይ ዝነበረት ኣብረህት ጓል ከባቢ ሰንዓፈ ኣንቲ ጓለይ ፈሊጥ ደነረልክኒ ስፍልል ኢላ መሊሳትለይ መንዳእ ክፈልጥ ይኽእል ንነብሰይ ሓተትክዋ ውሕጅ ዝሰግር ዝነበርኩ ክመስል ነቲ ብኣእጋሩ ክንዲ ቁመተይ ንውሓት ተሪፍዎ ዝነበረ ኮምፕላስየኒ ብኣዳወይ ጠርኒፈ ኣብ ሰለፈይ ኣጸጊዐዮ ነበርኩ ኣስታት 20 ደቃይቕ ዝኸውን ክንሳጉም ድሕሪ ምጽናሕ ንዓሪት ዝብል ትእዛዝ ተመሓላሊፉስ 53 ጎራዙ ብሓደ ህርመት ክጎያ ጀመራ ኣነ እውን ንዓኣተን መሲለ ነይረ ነዊሕ ከይከድኩ እተን ኣብ ሰለፈይ ተደጊፈን ነቲ ኮምፕላስየኒ ተሰኪሙንኦ ዝነበራ ቀጠንቲ ጻብዕተይ ክቁረጻ ዝደልያ ክሳዕ ዝመስለኒ ረብረባ ሓንሳብ ኣብ መንጎ ክዕረፈን ብምባል ፈነኽዎ እሞ እቲ ከምቴንዳ ዝምስራሩ ኮምፕላስየኒ ኣእጋሪ ኣጥሒሉ ብምሕላኽ ቁልቁል ኣፈይ ደፋኣኒ ምቁራጽ መስርዕ ዘተሓሳሰቦ ጸሊም በትሪ ዝሓዘ መንእሰይ ነቲ ዝተቆርጸ መስርዕ ኣርክብ ብምባል ኣተዓራርዩ ንዓይ ከዓ ብቕጽበት ኣብታ ዝነበርክዋ ክምለስ ሓበረኒ ነቲ ካብ ከንፈረይ ዝፈስስ ዝነበረ ደም በቲ ነዊሕ እጅገ ናይቲ ኮምፕላስየን ደሪዘ እቲ ኮምፕላ ንምንታይ ንዓይ ጥራሕ ከምኡ የሸግረኒ ከም ዝነበረ ሕቶ ኮይኑኒ እግሪ ካልኦት እናጠመትኩ ኣብ መንጎ ምስትምሳልን ምሕራንን ተቐርቂረ ቀጸልኩ ፀሓይ ነቲ ጎቦ ብድሕሪኣ ሓዲጋቶ ረኣኽዋ ብትሕቲ ኮምፕላስየን ዝነበረ ጅንስ ስረይ ከዓ ኣብ ነብሰይ ተጣቢቑ ሓዊ ዘርኣለይ ንሱ እውን ካልእ መሓለኻ ኾነ ከምቲ ዝቐደመ ግን ኣይወደቕኩን ካብ መስራዐይ እውን ኣይወጻእኩን ናብቲ ክንበጽሖ ዝነበረና ቦታ ከዓ በጻሕና ኣብ እግሪ ሓንቲ ኹርባ ኮፍ ኢልና ኣብ ቅድሜና 3 ዘፍጣጣት ሰብኡት ባሃሳስ ረኣኽዎም ህዝቢ ዓለም ኣብ ሓደ ቦታ ዝተኣከበ መሰለኒ እሞ ብብዝሒ ናይቶም ኣብኡ ዝነበሩ ሰባት ኣግራሞተ ይበረኸ ነቲ ኣብ ደናጉ ኩሎም ሰባት ተሸብሽቡ ዝነበረ ኮምፕላ እናረኣኹ ናተይ እንታይ ደኣ ኮይኑ ፈሒሉሎ እንተኾይኑ ኣብይንሎ ነብሰይ ኣብ ምሕታት ተጸሚደ ዘረባት ክዛረብ ጀሚሩ ዝነበረ ሰብኣይ ኣደቡ ኸይሃብኮ ደቃይቕ ሓለፈ ብየማናይ ጎኑ ዝነበረ ፀጉሩ ዝተላጸየ መንእሰይ ስርቅ ኣቢሉ ምስ ጠመተኒ ከንፈረይ እንታይ ኮይኑ ይደም ከም ዝነበረ ሓተተኒ ዝዘጋጠመኒ ከዓ ነጊረዮ ላስቲክ ከይተማላእ ክዲኽ መጺኺ ናይ ምንታይ ላስቲክ ከም ስርእዮ ዳንጉኡ ቆሊዑ ኣርኣየኒ ሕሹኽሹኽና ዘስተባሃለ ሓላፊኡ በቲ ኣብ ጸጋማ ኢዱ ዝነበረ በትሪ ርእሱ ኾርኮሞ መንኩቡ ንውሽጢ ስቐጥ ኣቢሉ ደጊሙ ከይጠመተኒ
ተፈላሊና ነቲ ሰብኣይ ከዓ ንፈለማ ግዜ ፈረቓላቱ ክሰምዖ ጀሚረ ሳዋ ናይ በሽቀጥቀጥ ቦታ ኣይኮነትን ኩሉ ስንቅኹም ከተረክብዎም ኢኹም ስለዚ ንሎም ኣብዚ ክንውድእ ኢና ነዘን ቃላት እዚአን ክዛረብ ንኹልና ናብዚ ካብ ዘምፃእና ንምንታይ ኢና ኣብቲ ዝነበርናዮ ዘይመፅእ ብውሽጠይ ዝዛረብ ዘለኹ እናመሰለኒ ኣብ ቅድመይ ዝነበረት ጓል ሰሚዓትኒ ካርካር ኢላ ሰሓቐት ገጻ ዚራ ድማ ዘለኽዮ ቦታ ሰዋ ምዃኑ ይፈለጥ ክንዲ ክዝሓፍተይ ክምልሰላ ዕድል ክሃበትኒ ገጻ ዚራቶ ከመይ ጌረ ክፈልጥ ምን ነጊሩኒ ሰዋ ዝበሃል ቦታ ኮብ ቴሌቪዥን እውን ርእየ ይፈልጥኒ ኣብ ሳዋ እንዳመሻጢት ከምዘይ የለውን ቅድሚ ምምፀይ ቅድሚ 2 መዓልቲ እየ ሰሚዐ እዚ ትምስ ውሽጠይ ዝበሃሎ ዝነበርኩ እዩ እቲ ብቕስታ ዓሚሩ ዝነበረ ድምፂ ሓንሳብ ብምባል እቲ ክዛረብ ዘርፈደ ሰብኣይ ጸጥ ኣበሎ ካልእ ኣብዚ ሃይማኖት የለ ፈጣሪ የለ ዘለኩም መጽሓፍ ቅዱስ ይኹን ቁርኣን ከተረክቦ ይኹም ኣብዚ ካልእ ኣምላኽ እዩ ዘሎ ንሱ ከዓ ህዝባዊ ግንባር እዩ መን ፈጢርኩም ተተባሂልኩም ህዝባዊ ግንባር ክኸውን ዘለዎ መልስኹም ንሰከንታት ጸጥ ድሕሪ ምባል መን ፈጢርኩም ሓተተ ህዝባዊ ግንባር ዝብልኒ ሓባር መልሲ ተጋወሐ ኣነ ምስቶም ብዙሓት መሊሰ ደይመለስኩን ከረጋግጽ የማን ጸጋም ቁልሕ ምልሕ በልኩ ንሎም መዓልቲ ዝወዲእና ኣሎና ወሰኸና እታ መዓልቲ እቲኣ ከዓ ጅማሮ ናይ ኩሉ ዝተበከለ ግርህነት ዝባኸነ ንእስነት ዝተሰርቀ ሕልሚ ብዓብኡ ከዓ ጅማሮ ሎሚ ነበረት ትማሊ ኣብ ማሕበራዊ መራኸቢ ማለት ኣብ ፌስቡክ ሃንደበት ሓንቲ ሓጻር ጽሕፍቲ ጎፊላትኒ ብገጣሚ ብርሃነ ገብረ ህይወት ዝተጻሕፈት ኮይና ከምዚ ትብል መልእኽቲ ሶኒ ጾርጽሟ ስደት ዝኸበዶም መንእስያትና ሕመቕና ንጽዕኖም ጽልእና ንሰብኮም ንተስፋ ምቑራጽናውን ነሰክሞም ኣለና ብረኣዮም ከይከዱ ነጸልምተሎም ስለ ዘለና ምስ ነብሶም ካብ ምባእስ ሓሊፎም እንታይ ዘይገበሩ ውላድ ወዲ ሕብረተሰብ ምዃኑ ኣብ ዝፍለጠሉ ሕብረተሰብ ካብኡ ከም ዘይበቆሉ እንተነጸሎም ሕማቕ ሕብረተሰቦም እምበር ኣይሕመቆምን ጎልጎል ዘይጸሮም ከመይ ኣቢሉ ዕጹ ገዛ ክጸሮም ኣይፋል ንተነጽሎ መንእሰያት ኣይፋል ንመምዘኒታት ጸጉርን ልብስን ኣይፋል ንወልፊ ከም መምዘኒ ከምቲ እናዘናግዐ ዝወስዶም እናዘናግዕና ክንመልሶም ንቕረቦም ለውጢ ካብ ሕቕፎ ይጅምር ንመጻኢቲ ኤርትራ ዘማዕዱ ናብ መንእሰያት የማዕዱ እዛ ጽሕፍቲ ንዓመታት ኣብ ርእሰይ ዝተመላለሰ ሕቱታት ዘተንባሃትለይ ስለ ዝመሰለኒ ዓጂባት እንላ ህሉ ኩነታት መንእሰያትና ዋንኡ መን እዩ መን ይኸ ኣብ ሓዲድ ጌጋ ዘሎ ንምዃኑ ሃጓፎ ወለዶታት ናይ ሕብረተሰብ ኤርትራ ከመይ ይመስል መንእሰያትና ብፍላይ ከዓ ትሕቲ 25 ዓመት ንዘለዉ ኣብ ናይ ጌጋ መንገዲ ኸዱ ከም ዘለዉ ዝፈርድ ዘሎ ኣካልከ መን እዩ ንምዃኑ እዚ ዝምረር ዘሎ መንእሰይ እንታይ ክኸውን እዩ ተደልዩ ዘሎ እዝን ካልእን ብዕምቀት ዝድህስስ መደባት ኣብ ዝቕጽል ሒዝናልኩም ክንመጽእ ኢና እዚ ሕቶታት እዚ ሕቶ ሙሉእ ሕብረተሰብ ክኸውን ዝግባእ እዩ ምኽንያቱ ከምቲ ዝተባህለ መንእሰያቱ ዘጓኒን ዘይሕብሕብን ሕብረተሰብ ቀጻልነቱ ምልክት ሕቶ ስለ ዝኾነ ዝኸበርኩም ተኸታተልቲ መደብ መንእሰያት ንሎሚ ዘዳለናልኩም መደባት ከም ዝተኸታተልኩም ወይ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩምን ክትኮኑ ምሉእ ተስፋዳ እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቅነ እዚ ሬድዮ ኤረና ድምፅ ራድዮ ኤረና እዩ